በተወርካ አይተ ጌታቸው የለም ካብ ትግራይ ሆራይዘን ድሙቕ ሰላምታና ኣብ ዘለኹም ይብጻሕኩም ክቡራትን ፍትዋትን ተኸታተልቲ ዜናታትና ንመላእ ህዝቢ ትግራይን ፈተውቲ ትግራይን ድማ እንኳዕ ንራብዓይ ዓመት ዝኽሪ መስተንክራዊ ዓወት ሰናይ 21 2017 ዓመት ምረት ኣብጽሕኩም ክንብል ንፈቶም ዘላዕለማዊ ክብርን ሞገስን መንተ ብሄሮምን ዓዶምን ህዝቦምን ክብሉ ክብሩ መስዋዕትነት ንዝኸፈሉም ጀጋኑ ሰማዕታት ትግራይ ነዚ ሰዓት ዝበጽሕና ሓደሽቲ ምዕባለታትን እዋናዊ ዜናታትን ኢና ብዝርዝር ክንነግረኩም ተኸተሉና ሻዕብያ ኣብ ልዕሊ ትግራይ መጥቃዕት ከፊቱም ብዓሰርታት ዝቑጸሩ ኤርትራውያን ድማ ብስውር ጨዊው ናብ ኤርትራ ወሲድዎም ኣሎም ን52 ቀበሌታት ትግራይን ዝሓልፉ 4 ዓመታት ወሪሩ ጀኖሳይድ ኣብ ምፍጻም ዝርከብ ሰራዊት ኤርትራ ሕዚ ድማ ዘደንግጽ መጥቃዕቲ ኣብ ልዕሊ ትግራይ መጥቃዕት ከፊቱ ኢሎም ብዝኸፈቶ መጥቃዕቲ ድማ ሓደ ትግራዋይ መንእሰይ ቀቲሎም ወታደራት ሻዕብያ ሎሚ ቀዳም ህይወት ሓደ ትግራዋይ መንእሰይ ኣብ ዛላምበሳ ብግፍዒ ተኩሶም ከም ዝቐተልዎም ፍልፍላት ሓበሬታና ገሊጾምና ኣሎም ብኻልእ ገጽ ድማ ብሽም ጽምዶ ኣብ ዓድግራት ዝርከቦም ተመዛበልቲ ዛላምበሳ ዓድኹም ተመለሱ ይባሃሉ ከም ዘለዉ ድማ እቶም ፍልፍላት ሓበሬታ ይገልጾም ሻዕብያ ነታ ጽምዶ ተጠቂሙ ኣብ ትግራይ ከም ድልየቱ ዝንቀሳቐሰሉ ኩነታት ከም ዘሎም ዝገልጹ እቶም ፍልፍላት ሓበሬታ ኣብ ልዕሊ ተጋሩ ካብ ዝፈጽሞ መጥቃዕቲ ንብዙሓት ዓመታት ስደተኛት ኮይኖም ኣብ ትግራይ ዝነብሩም 36 ኤርትራውያን ድማ ጨዊው ናብ ኤርትራ ከም ዝወሰደዮም ሓቢሮም ዘለዉ እቶም ፍልፍላት እዚ ድማ መንግስቲ ኤርትራ ዝፍለጠሉም ርክባት ተጠቂምካ ሰፊሕ ናይ ስለያ ንጥፈታትን ስጉምታትን ኣብ ትግራይ ዳግማ የካይድ ከም ዘሎም ዘርኢ ኮይነሎም እዚ ሻዕብያ ብሓይልታት ድሕነቱ ዝፍጽሞ ዘሎ ጭውያን ስውር ስጉምታትን ኣብ ልዕሊ ተጋሩን ኤርትራውያን ደለይቲ ፍትሕን ብሽምቲ ምስ መራሕቲ ወሓት ዝጀመርዎ ዝበሃል ጽምዶ ምዃኑ ዝግለጸሎም በአንጻሩ እቶም ብወገን ጽምዶ ደገፍቲ ኢሎም ንነብሶም ምስ መሳርሒታት ፕሮፓጋንዳ ህግደፍ ዝንቀሳቐሱ ዘሎም ወገናት ብወገን ትግራይ ሓደገኛ ምሕዝነት ምስ ሻዕብያ ዝብል ቋም ንዘሎም ተጋሩን ኤርትራውያን ተቓለስቲ ፍትሕን እንትነቕፉን እንትኸሱን እዮም ዝስምዑ ዘሎም ኣብዚ ሕዝዋን ኣብ መንጎ መንግስታት ኢትዮጵያን ኤርትራን ርክባቶም ኣዝዩ ተኻሪዱን ናብ ሓያል ወጥሪ ዓሪጉ ከም ዘሎ ዘመላኽቱ መግለጺታት በብወገኖም እናቕረቡ እዮም ዝርከቡ ኣብ ወንበር ህወሓት ዶክተር ደብረጽዮን ኣብ ደደቢት ዘጋጥሞ ኣዘራራቢ ጉዳይ ቀዳም 21 ሰነ 2017 ዓመት ምረት ኣብ ዞባ ሰሜናዊ ምዕራብ ትግራይ ግንባር ጸሊሞይ ኣብ እዋን ጀኖሳይድ ኩናት ዝተሰውኡ ተጋደልቲ ትግራይ ኣስክሬኖም ብኽብሪ ናብ ዝዓርፈሉ ስፍራ ተፋኒሞሎም ኣብቲ ዝወዓለ ስነ ስርዓት ድማ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ከምኡን ምክትሉ ኣቶ ኣማኒል ኣሰፋን ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔርን ሓላፊ ቢሮ ሰላምን ጸጥታን ጀነራል ፍስሓ ኪዳኑን ካልኦት ኣዘዝቲ ኩሎም ግንባራትን ዝተረኸቡሎም ስነ ስርዓት ቀብሪ ጀጋኑ ሰማዕታት ትግራይ ተኻይዶሎም ኣብቲ ስነ ስርዓት መደረ ዘስምዑ ኣብ ወንበር ህወሓት ዶክተር ደብረጽዮን ፈለማ ብኽብሪ ሽም እናጸውዑን ትጅምሩም ኣዘራራብን ንብዙሓት ፍሽኽ ዘበለን ሰብ ጸዊዖም ጀሚሮም ዶክተር ደብረጽዮን ገብረ ሚካኤል ንብጻዮም ነበር ምክትል ኣብ ወንበር ህወሓትን ፕሬዚደንት ጊዜያዊ ምምሕዳር ነበርን ናይ ሕዚ ኣማኻሪ ቀዳማይ ሚኒስትርን ዝኾነ ኣቶ ጌታቸው ረዳም ሽም ብምጽዋዕዮም ጀሚሮም እዚ ድማ ዶክተር ደብረጽዮን ንብጻዮም ኣቶ ጌታቸውም ይሓስብዎ ነይሮም ብጻዮም ናፊቕዎም ወዘተ ዝብሉ ግብረ መልስታት ኣብ ማሕበራዊ ሚድያ ይወሃቡም ኣሎም በተወርካ አይተ ጌታቸው የለም ተወርካ አይተ አማኑኤል አሰፋ እዚ ከምዚ ኢሉ እንከሎ ድማ ዶክተር ደብረጽዮን ኣብ ዝሕለፎ መልእኽቲም እዚ ዕለት ኣብ ጸሊሞይን ከባቢኡን ህላወት ትግራይን ህዝብን ውሑስ ምግባር ላዕላውነትን ኩለ ምድያዊ ረብሓታት ህዝቢ ትግራይን ምርግጋጽ ክቡር ህይወቶም ዝኸፈሉ ስዋዕት ኣስክሬኖም ኣብ መዕረፊ ሓርበኛታት ተጋደልቲ ብኽብሪ እንትዓርፍ ሕድሮም ከም ዘይንዕብር ቃል እናኣተወሉ መዓልቲ እዩ ክብሎም ገሊጾም ኣብ ጸሊሞይ ዝተገብረ ውግእ ኣብ ልዕሊ ህዝብና ጀኖሳይድ ከይቕጽል ወረርቲ ንምክልኻል ህዝብና ንምድሓን
ክቡር መስዋዕትነት ተኸፊሉ ኢሎም ድሕሪ መኸተ ጸሊሞይ ዝቐጸሉ ከበድቲ ውግኣት ህዝቢ ትግራይ ብኩናት ከም ዘይጠፍእ ጥራሕ እንተይኮነስ ከም ዘይንብርከኽ ንኹሉ ግልጽ ምስኮነም ስምምዕነት ዶ ምባል ተጻብኦ ፕሪቶሪያ እኳ እንተተፈረመም ክሳብ ሎሚ ህዝብና ካብ ወረርቲ ሓይልታት ኣይወፀን ተመዛባላይ ዝተሰደደን ህዝብናም ናብ መረቦትን ግዛኣትን ኣይተመለሰን ካልኦት ኣገደስቲ ጉዳያትና እውን እቲ ስምምዕነት ኣይተፈጸመን ዘሎ ኢሎም ካብዚ ሓሊፉ መንግስቲ ኢትዮጵያ ብኽባን ዕፅዋን ህዝቢ ትግራይ ናብ ተወሳኺ ማሕበራዊ ኢኮኖሚያውን ፖለቲካውን ጸበባ ዘእቱ ስጉምታት ብምውሳድ ንትሕዝቶን መንፈስን ስምምዕነት ዝጻብኡ ምንቅስቓሳት እናካየደ ከም ዝርከብ ብምግላጽ ህወሓት ከም ፈራሚ ስምምዕነት ፕሪቶሪያ ንኩሎም ዝምልከቶም ኣካላት ብዘይ ምቁራጽ ብስምምዕነት ፕሪቶሪያ ዘይተፈጸሙ ጉዳያት ክፍጸሙን ንስምምዕነት ፕሪቶሪያ ዝጻብኡ ተግባራት ደው ክብሉን ክእረሙን እናፍለጠ ዝመጸ ኮይኑ ሕዝቡን ብዘተን ሰላማውን መንገድን መፍትሒ ክረክብ ቀጻሊ ጻዕሪ የካይድ ከም ዘሎ ዶክተር ደብረጽዮን ገሊጾም ኣሎም ሕዚ ግዜ ይብልናን ዝበሉ ዶክተር ደብረጽዮን ዝተመዛበለን ዝተሰደደን ህዝብና ናብ መረቦቱ ምምላስን ናብ ንብሩ ህይወቱ ከኣቱ ምግባርን ግዚኡ ዝሓለፈ ውራይ ብምዃኖም ኣብዚ የለ ግዜ ክግበር ዝከኣል ኩሉን ምግባር ልዕሊ ኩሉ ሓድነት ትግራይ ብምስጥጣም ኩልና ዝለዓለ ጻዕሪ ኣብ ንገብረሉ እዋን ከም ዘለና ተረዲናም ኩልና እጃም ሓላፍነትና ክንጻወት ይግባእ ኢሎም ላዕላውነት ግዛኣትና ውሕስ ንምግባርን ተመዛበልትና ብመሰረት ስምምዕነት ፕሪቶሪያ ንምምላስን ሓድነትናም ኣሒልናም ሰላማውን ፖለቲካውን ቃልስና ንቐጽል ምዃናን ንኩሉ ፈታዊ ቃልስናን ድላይ ሰላምን ደጊምና ክንዘኻኽር እንደሊሎም ሕዝቡን ዓለም ለኸ ማሕበረሰብ ሕብረት ኣፍሪቃ ኣውሮፓ ሕብረት ኢጋድን ኣሜሪካን ስምምዕነት ፕሪቶሪያ ተግባራዊ ክኸውን እጃሞም ከወፍዩ ዝጸውዑ ዶክተር ደብረጽዮን ህዝቢ ትግራይ ልዕሊ ሰላም ምርግጋዕ ናብ ንብሩ ምምላስን ቀዳምነት ዝወሃብ ጉዳይ ስለዘየሎም ሰላምና ውሕስ ምንቅስቓሳትና ምስ ኩሎም ጎረባብቲ ህዝብታት ዘሳልጥ ሰላም ከባቢና ንምጥንኻር እምበር ኣብ ልዕሊ ማንም ህዝቢም ዘቕንዕ ሽርሒ ከም ዘይኮነ እውን ክፍለጥ ይግባእ ክብሉ ተዛሪቦም ኣሎም ዝተሰደዱን ህዝብና ናብ መረቦቶም ምምላስ ግዚኡ ዝሓለፈ ውራይ ብምዃኑ ኣብዚ የለ ግዜ ክግበር ዝከኣል ኩሉ ንምግባር ልዕሊ ኩሉ ሓድነት ትግራይ ብምስጥጣም ኩልና ዝለዓለ ጻዕሪ ንገብረሉ እዋን ከም ዘለና ተረዲና ኩልና እጃምና ብሓላፍ ክንጻወት ይግባእ ዝኸበርክንን ዝኸበርኩምን ውድብና ህወሓት ሰራዊት ትግራይናን ብሓፈሻ ትግራይናን በዚ መዓልቲ የዕፅምቲ ስዋኣትና ብኽብሪ ክዓርፉን መሰረት ሓወልቲ እንተነቕምጥን ኩናት ደሊና እንተይኮነስ ላዕላውነት ግዛኣትና ውሕስ ንምግባርን ተመዛበልትና ብመሰረት ስምምዕ ፕሪቶሪያ ንምምላስን ሓድነትና ሓይልና ሰላማውን ፖለቲካውን ቃልስና ንቐጽል ምዃንና ንኩሉ ፈታዊ ቃልስና እንደላይ ሰላምና ደጊምና እውን ክንዘኻኽር እንደሊ እዚ እውን ዓለም ለኸ ማሕበረሰብ ሕብረት ኣፍሪቃ ኣውሮፓ ሕብረት ኢጋድን ኣሜሪካን ስምምዕ ፕሪቶሪያ ተግባራዊ ክኸውን እጃሞም ከወፍዩ ደጊምና ንጽውዕ ህዝቢ ትግራይ ልዕሊ ሰላም ምርግጋእ ናብ ንቡር ምምላስን ቀዳምነት ዝህቦ ጉዳይ ስለዚ የለ ሰላምና ዘውሕሱ ምንቅስቓሳት ምስ ኩሎም ህዝብታት ዘሳልጥ ሰላም ከባብና ዘጠናኽር እምበር ኣብ ልዕሊ ማንም ህዝቢ ዘቕንዕ ሽርሒ ከም ዘይኮነ እውን ክፍለጥ ይግባእ ኣብቲ መድረክ ተረኺቡ መልእኽቲ ዘሕለፈ ሓላፊ ቢሮ ሰላምን ጸጥታን ግዝያዊ ምምሕዳር ትግራይ ጀነራል ፍስሓ ኪዳኑ ብወገኖም ኩሉ ትግራዋይ ሓድነቱ ኣጠናኺሩ ንኩሉ ነገሩ ተዳሎ ኢሎም ብመሰረት ስምምዕነት ፕሪቶሪያ ዝተቐመጡ ግዴታታት መንግስቲ ፌደራል ከም ዘይተዋፀም ዝኸሰሰ እቲ ጀነራል ግዛኣታዊ ሓድነትናን ተመዛበልትናን ንዘይ ምምላስ ዝሰርሕ ዘሎ መንግስቲ ፌደራል እዩ ክብል ከሲሰሎም ንሰላም ኢልና ብዙሕ ዋጋ እንዳኸፈልና መሪር ትዕግስቲ ጌርና መፂና ዝበለ ጀነራል ፍስሓም ሕዝቡን ሕቶታት ትግራይ ክምለሱ ኣለዎም ንሕና ግን ንኩሉ ክንዳሎ ኣለና ኩናት ምትራፍ ድማ ንዳሎ ክብል ተዛሪቡም ኩሉ ነገራት ብጎኑ ብሰላም ክእለ ኣሓትት ከም ናይ ጸጥታ ኣመራርሓን ጸባት ኣባላትን ከዓነ ንዝመፀና ድልዋት ክንከውን ንዝመፀና ከም ህዝቢ ኣብ ሓደ ክንዓስል ሓድነትና ክነጠናኽር ኩልና ከዓነ ኣብ ትግራውነትና ክንጸንዕን ሓዳራ ስዋዕትና ንኽብርን ብዘጋጣሚ ክገልጽ ፈቱ ኣብ መወዳእታ ካብ ትግራይ ጸጥታ ኣካላት መናእሰይ ብዝተፈላለየ መንገዲ ከውሊሎም ዓፋር ክልልን ኣብ ኣምሓራ ክልልን ኣብ ናይ ትግራይ ናይ ጸለምቲ ወረዳታትን ብኢትዮጵያ መንግስቲ ዝድገፉ ዘለዉ ንቓልሲ ንባዕልና ከዋግኡ ዘዳልዎም ዘለዋ ሓይሊ ብሰላም ናብ ዓዶም ክምለሱ እተን ተጋዳላይን ተን ዝግብኦምን ክብርታት ብርግፀኝነት ክንምልሰሎም ምዃንና ብዘጋጣሚ እናገለጽኩ ካብ ጎንፅን ካብ ነንባዕልኻ ምውጋእን ዝርከብ ዋላ ሓንቲ ጥቕሚ ስለ ዘየለ ኣብ ዓድኹም ወፂኹም ብሰላም ተወዲጉ ክትቃለሶ ዓቕምን ተኽእሎን እንተሃልይኩም ንዑ መሰራሕ ናይ ፀላእ ምዃን ግን ነውርን መነወርን
ታሪክ ተጋሩ ዘይገልጽን እዩ ክብል ይፈቱ መንግስቲ ፌደራል ኣብ መግለጺታቱ ተመዛበልቲ ወገናት ትግራይ ንከይምለሱ ዝገብር ዘሎም ህወሓት ምኽንያቱ ድማ ንፖለቲካዊ ረብሑም የውዕሎ ስለ ዘሎ ብምባል ይዝገለጽ ሕዚ ግን ተመዛበልቲ ትግራይ ናብ መረበቶም ንምምላስ ሓዱሽ ምንቅስቃስ ከም ዝጀመረ እዩ መንግስቲ ፌደራል ዝገልጽ ዘሎ እዚ ከምዚ ኢሉ እንከሎ ድማ ኣቶ ጌታቸው ረዳ እውን መልእኽቲ ዝኽሪ ዓወት ሰነ 21 ንሕሊፈሎም 21 ሰነ መንእሰይ ትግራይ መስተንክር ናይ ምስራሕ ብቕዓቱ ንዓለም ዘመስክረላ ኣብ ስልጣን ዝነበረን ዘሎን ላዕለዋይ መሪሕነት ህወሓት ዓወታት ናብ ኪሳራ ናይ ምቕያር ገዚፍ ክእለት ብግብሪም ንህዝቢ ትግራይ ምርኣይ ዝጀምረላ ዕለት ይሃይሎም ክብርን ሞገስን ዝጀጋኑና ዝበላ ኣቶ ጌታቸው ፍሹል መሪሕነት ውድብሎም እውን ብሽም ሰማዕታትና መሓልን ናጣሓልን ውዒደሎም ግን ድማ ሰማዕታትና ዝተሰውሉ ዕላማም ኣይንታዩን ሕዝውን ኢሎም ኣቶ ዮሴፍ ገብረ ህይወት ብሽም ሰማዕታት ዝሽቅጡ መራሕቲ ኣመልኪ ቅድሚ 10 ዓመታት ካብ ዝጽሓፎም መልእኽቲ ድማ ብምጥቃስ ንሞት ብዙሓት ምን ምኽንያት ኣብ ዘይህልወሎም ሞት ብዙሓት ግን ንተወሳኺ ብዙሕ ሞት ከም ምኽንያት ይቐርብ እዩ ብምባል መልእኽቲ ሓሊፎም ንጀጋኑና ወዶም ጓሎም ዘለና ክብሪ ድማ ዘንተ ዓለም ኣየሃስሱን ይክብል ኣቶ ጌታቸው ጽሒፈሎም ፕሬዚደንት ሩሲያ ቭላዲሚር ፑቲን ፕሬዚደንት አሜሪካ ዶናልድ ትራምፕ ዓብይ ኣኽብሮት ከም ዘሎ ብምግላጽ ትራምፕ ንግጭት ዩክሬን ንምፍታሕ ዝገብሮ ዘሎ ጻዕሪም ዝነኣድ ኢሎም ፑቲን ድሕሪ ኣኼባ ላዕለዋይ ቁጠባዊ ቤት ምክሪ ሩስያ ኣብ ሚንስክ ንጋዜጠኛት ኣብ ዝሃቦ መግለጺ ንትራምፕ ጅግና ክብል ገሊጾም ናብ ዋይት ሃውስ ንምምላስ ከበድቲ ብድሆታት ከም ዝሰገረውን ዝጠቐሰ ፕሬዚደንት ፑቲን ካብኣቶም ካብ ሓያሎ ፈተነ ቅትለት ምድሓኑ ጠቒሶም ነዚ ሕዚ ዘሎ ፕሬዚደንት ኣሜሪካ ዓብይ ኣኽብሮት ኣለኒ ናብ ስልጣን ንምምላስ ናብ ዋይት ሃውስ ንምምላስ ኣዝዩ ከቢድ ዝተሓላለኸን ሓደገኛ መንገዲ ሓሊፊኦም ኩላትና ኣጸቢቕና ንፈልጤና ጅግና እዩ እዚ ንጹር እዩ ኢሉ ፑቲን ብተወሳኺ ኣብ ማእኸላይ ምብራቕ ዘለዎ ዲፕሎማስያዊ ክእለት ከምውን ቅልውላው ዩክሬን ንምፍታሕ ዝገብሮ ዘሎ ጻዕሪ ንኢደሎ ፑቲን ብርግጽ ነዚ ኩሉ ኣዝዩ ብዕቱብ ኢና ንወስዶም ፕሬዚደንት ትራምፕ ነቲ ግጭት ንምፍታሕ ካብ ልቢ ይጻዕረሎ ዝብል እምነት ኣለኒ ክብል እዮም ፑቲን ንኣድኡ ንትራምፕ ገሊጹሉ ዘሎ ፑቲን ትራምፕ ኣብ ውሽጢ ሃገር ወፃእን ዝወስዶ ናይ ፖሊሲ ስጉምታት ብምንኣድ ብፍላይ ኣብ ማእኸላይ ምብራቕ ዝወሰዶ ተግባራትን ኣብ ዩክሬን ዘሎ ግጭት ንምፍታሕ ቅንዕና ዘለዎ ተወፋይነትን ይገብረሎ ክብል የጉልዮም ምስ ትራምፕ ገጽ ንገጽ ክትራኸቡ ትኽእሉ ዲኹም ብምባል ዝተሓተተ ፑቲን ንርክብ ኩሉ ግዜ ክፉት እዮም ነዚ ንምዕዋድ ድማ ብሓጎስ ክንሰርሕ ኢና ኢሎም ክልቲኦም መራሕቲ ከምዚ ዓይነት ኣኼባታት ብግቡእ ከዳሉን ኣብ ምትሕጋዝ ዝጭበጥ ምዕባለ ክመርሕን ኣለዎ ዝብል እምነት ከም ዘሎ መልክትዮም ሳላ ፕሬዚደንት ትራምፕ ዝምድና ሩስያን ኣሜሪካን ተዋሓደም ብመጠኑ ክመሓሽ ጀሚሮሎም ኩሉ ነገር ብመንጽር ዲፕሎማስያዊ ዝምድናታት ክፍታሕ እኳ እንተዘይከኣለም ቀዳሞት ስጉምታት ተወሲዱም ንቕድሚት ድማ ንኸይደለና ክብል ወሲኹ ገሊጾም ትራምፕ ኣብ ዝሓለፈ ወርሒ ናብ ስልጣን ካብ ዝምለስ እንዳሓር ምስታ ብዓብዩ ኣብ እዋን ፕሬዚደንት ነበረ ጆ ባይደን ዝተቋረጸ ዝምድና ሞስኮ ዳግማይ ንምህናጽን ጻዕሪ ይገብር እዩ ዘሎ ትራምፕን ፑቲንን ብዛዕባ ግጭት ዩክሬን ሰፊሕ ክልቲኣዊ ጉዳያትን ብዝምልከት ብዙሕ ግዜ ናይ ቴሌፎን ዝርባተ ካይድም እዮም እዚ ዲፕሎማስያዊ ድፊት እዚ ኣብ መንጎ ሩስያን ዩክሬን ቀጥታዊ ድርድር ዳግማይ ንምጅማር ሓጊዙም ኪየቭ ድማ ብሕቶ ምዕራባውያን ደገፍታ ኣብ 2022 ከም ዘቋረጾ ይንገር እዩ ኣብ መጀመርታ ናይ ዝወርሒ ኣብ ኢስታንቡል ዝተኻየደ ዳሕረዋይ ዙርያ ዝርብ ክሳብ ሕዚም ዝዓበየ ምልውዋጥ እሱራት ከም ዝተኻየደ ዝፍለጥ ኮይኖም እቲ ዝርብ ክቕጽል ቃል ኣትየሎም ፕሬዚደንት ኣሜሪካ ዶናልድ ትራምፕ ኣብዚ ሰሙን እዚ ምስ ሩስያ ዘሎ ግጭት ዘበቅዕ ስምምዕነት ክርኢ ከም ዝደሊ ገሊጾም ሞስኮ ዲፕሎማስያዊ ፍታሕ ንምምጻእ ዘለዋ ተወፋይነት ብቐጻሊ ኣረጋጊጻ እያ ፑቲን ሩስያ ነቲ ሰነድ ንምንዳፍ ምስ ኪየቭ ክትሰርሕ ድልውቲ ምዃና ገሊጾም ሱር ጠንቂ ናይቲ ግጭት ምውጋድ ንዓና እቲ ዝዓበየ ኣገዳሲ ነገር ምዃኑ ክስመረሉ ይግባእ ክብል ፕሬዚደንት ፑቲን ኣብቲ ናይ ሎም መዓልቲ መድረኽ ገሊጾም ኣብ መወዳእታ ኢራን ወተሃደራዊ ኣዘዝትን ኒውክሌራዊ ሳይንቲስታትን ስነ ስርዓት ቀብሮም ኣካይዳላ ኢራን ነቶም ብመጥቃዕቲ እስራኤል ዝሞቱ ወተሃደራውያን ኣዘዝትን ኒውክሌራዊ ሳይንቲስታትን ስነ ስርዓት ቀብሪ ኢሎም መዓልቲ ቀዳም ተኻይድላ ላዕለወ ሰበስልጣናት ሃገር ብኣሽሓት ዝቑፀሩ ኢራናውያን ዝተሳተፍሉ ስነ ስርዓት ቀብሪ ናይ ዝወደቑ ወተሃደራዊ ኣዘዝትን ኒውክሌራዊ ሳይንቲስታትን ኣብ ኣደባባያት ከተማ ቴህራን ተኻይዶም ቢቢሲ ከም ፀብፀቦ ወተሃደራውያን ኣዘዝትን ኒውክሌራዊ ሳይንቲስታትን ዝርከቦም ኣስታት 60 ሰባት መንግስታዊ ስነ ስርዓት ቀብሪ ተኻይድላ ኣብዚ ስነ ስርዓት ጸሊም ክዳን ዝተኸደኑ ብኣማዓይ ተሽሓት ዝቁፀሩ ኢራናውያን ጭሩሕታት ብምስማዕ ባንዴራ ኢራን ብምብልባል ስእሊ ናይቶም ዝተቆተሉ ሰባት ብምርኣይ ሓዘኖም ገሊጾም ኣሎም ኣብ መንጎ ኢራን እስራኤል ን12 መዓልታት ጸንሐ ኩናት ዘብቅዕም ተኽሲ ዶ ምባል ናብ 4ይ መዓልቲ እዩ ተሰጋጊሩ ዘሎ ክብራትን ፍትዋትን ተኸታተልትና ነዚ ሰዓት ዘተኣኻኽብናይ ሓደሽቲ ምዕባለታትን ዋናዊ ዜናታትን ዛዚምና ንሰናይ ምክትታልኩም ነመስግን ሰላም ዘለዓለማዊ ክብርን ሞገስን ንጀጋኑ ሰማዕታት ትግራይ
ዜጋኒኦም ዘቡ أنا أبلع وداتهم ذات تجري مع عرقوا تجري بروك تكوني دبلا تجري دوعلة إمدرا تأمر سرحت يوم تمدقنا